ኣርእስተ ዜና። መነባብሮ ሕብረተሰብ ገጠር ንምምሕያሽ ዝተጀመረ ልምዓት ኮሪደር ገጠር ኣብ ኩሎም ከባብታት ይስፋሕፋሕ ኣሎ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊፆም። መድረኽ ኣጀንዳ ምትእኽኻብ ትካላት ፌዴራልን ሲቪክ ማሕበራትን ብዓወት ከም ዝተዛዘመ ዋና ኮሚሽነር ሃገራዊ ዘተ ኢትዮጵያ ፕሮፌሰር መስፍን ኣርኣያ ሓቢሮም። ካብ ወጻኢ፣ ሩስያን ዩክሬንን ሎሚ ኣብ ኢስታንቡል ዝገብርኦ ዘተ ትጽቢት ይግበረሉ። ሰላም ጥዕና ይሃበለይ፣ ከመይ ተምስዩ ዝኸበርኩም ተመልከትና? ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብል እዩ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። መነባብሮ ማሕበረሰብ ገጠር ንምምሕያሽ ዝተጀመረ ልምዓት ኮሪደር ገጠር ኣብ ኩሎም ከባብታት ይስፋሕፋሕ ኣሎ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ሚድያ ኣብ ዝጠቅዕዎ ጽሑፍ፣ ኣብ ክልል ማእኸላይ ኢትዮጵያ ዞባ ሃላባ ወረዳ ዌራ ዲጆ ኣካል ልምዓት ኮሪደር ዝኾኑ ህንጸት ሞዴል መንደራት ገጠር ኣጀሚርና ኢሎም። እቶም ህንጸት ሞዴል መንደራት ገጠር ቀሊል ወጻኢ ዝሓቱን ኣብቲ ከባቢ ዝርከቡ እታወታት ዝህነጹን እንትኾኑ፣ ኣርባሕቲ እንስሳ ጥዕንኦምን ክብሪ ዘለዎ ህይወትን ንኽነብሩ ከም ዘኽእሉ ተዛሪቦም። ኣብቲ ከባቢ ልዕሊ 2000 ሄክታር መሬት ብበዝሒ መስኖ፣ ምሩፅ ዘርኢ ምሸላ ባሕሪ፣ ከምኡ እውን ልምዓት ኣትክልትን ፍራምረን እናተኻየደ ከም ዝርከብ ሓቢሮም። ቅድሚ ሕዚ ብሓደጋ ውሕጅን ድርቅን ይፍለጥ ዝነበረ እቲ ከባቢ ኣብነት ልምዓት ይገብሮ ኢሎም ቀዳማይ ሚኒስትር ዶክተር ኣብይ ኣሕመድ። ቢል ጌትስ ዘላቒ ሓገዝ ኣፍሪካን ዓለም ለኸ ምሕዝነትን ንምጥንኻር ዝግበር ጻዕሪ ከም ዝድግፉ ገሊጾም። ኣቦ ወንበር ኮሚሽን ሕብረት ኣፍሪካ ማህሙድ ዓሊ የሱፍ ኣብ ጉዳይ ምትሕብባር እቲ ሕብረትን ፋውንዴሽን ጌትስ ብምጥማት ምስ ቢል ጌትስ ተዛትዮም። ስርዓት ጥዕና፣ ውሕስና ምግብን ኣፍሪካ ንምድንፋዕ ከምኡ እውን መፍረይቲ ክታበትን መድሓኒትን ውሽጢ ሃገር ምስፍሕፋሕ ኣብ ዝከኣለሉ ኩነታት ዘትዮም እዮም። ማህሙድ ዓሊ የሱፍ ኣብቲ እዋን ብፍላይ ዓለም ለኸ ሓገዛት ቆራፅን ፅዕንቶ ለውጢ ከባቢ ኣየርን ንምፅዋር ቃል ዝኣተወ ሓገዛት ዘይምፍፃም ነቲ ኣህጉር ዘተሓሳስቡ ከም ዝኾኑ ኣልዒሎም። ቢል ጌትስ ብግደኦም ስግኣት ኣፍሪካ ከም ዝካፈሉ ብምግላፅ ንዘላቒ ሓገዝን ዓለም ለኸ ምሕዝነትን እቲ ኣህጉር ንምጥንኻር ኣብ ዝግበር ፃዕሪ ከም ዝድግፉ ቃል ኣትዮም። ክልቲኦም ወገናት ህፁፅ ዓለም ለኻዊ ምትሕብባር፣ ፍትሓዊ ንግዲ፣ እፎይታ ዕዳን ኣድላይነት ኣፍሪካ ትመርሖ ፈጠራን ሓበራዊ እዋም ከም ዝሓዙ ካብ ሕብረት ኣፍሪካ ዝረኸብናዮ ሓበሬታ የረድእ። ሱዳን ሰላማ ንምርግጋጽ ንትገብሮ ጻዕሪ ኢትዮጵያ ዘይነዓቕ ሓገዝ ኣጠናኺራ ክትቅጽል ምዃና ተገሊጹ። ዳይሬክተር ጀነራል ሃገራዊ ግልጋሎት መረዳእታን ድሕንነትን ሬድዋን ሁሴን፣ ሱዳን ሰላማን ምርግጋዕን ንምርግጋጽ ንትገብሮ ጻዕሪ ኢትዮጵያ ጽኑዕ ሓገዝ ኣበርቲዓ ክትቅጽል እያ ኢሎም። ብዳይሬክተር ጀነራል ሃገራዊ ግልጋሎት መረዳእታን ድሕንነትን ዝተመርሐ ላዕለዋይ ጉጅለ ልኡኽ መልእኽቲ ቀዳማይ ሚኒስትር ዶክተር ኣብይ ኣሕመድ ንናይ ሱዳን ጀነራል ኣብዱልፈታሕ ኣልቡርሃን ኣቕሪቦም። እቲ መልእኽቲ ኣምባሳደር ሬድዋን ሁሴንን ሚኒስትር ኣማኻሪ ቀዳማይ ሚኒስትር ጉዳያት ቀርኒ ኣፍሪካ ኣይተ ጌታቸው ረዳን ኣብ ፖርት ሱዳን ተረኺቦም ኣቕሪቦም እዮም። ኣብ ፖርት ሱዳን ድሙቕ ኣቀባብላ ከም ዝተገበረሎም ዝገለጹ መራሕቲ ልኡኽ፣ ሱዳን ሰላማን ምርግጋዕን ንምርግጋጽ ንትገብሮ ጻዕሪ ኢትዮጵያ ሓገዛ ክትቅጽል እያ ክብሉ ብዕቱብ ገሊጾም። ሚኒስተር ገንዘብ ኣሕመድ ሽዴ መመሓየሺ ማክሮ ቁጠባ ብዙሓት ኢንቨስትመንት ወፃኢ እናሰሓበ ምዃኑ ሓቢሮም። ኣብ ዓውዲ ምትሕብባር ኢንቨስትመንት ኢትዮጵያን ቤልጅየምን ዘድሃበ መድረኽ ቢዝነስ ኣብ ኣዲስ ኣበባ ተኻይዱ። ኣይተ ኣሕመድ ሽዴ ኣብቲ እዋን ኣብ ዝገበርዎ መደረ፣ መመሓየሺ ማክሮ ቁጠባ ብዙሓት ኢንቨስትመንታት ወፃኢ እናሰሓበ ይርከብ ኢሎም። 10 ዝኾኑ ኩባንያታት ቤልጅም ዝተሳተፍሉ መድረኽ ልውውጥ ልምዲ ኣካል እዚ ድሌት ከም ዝኾነ ብምሕባር፣ እቶም ኩባንያታት ምስ ናይ ውሽጢ ሃገር መሓዙት ብምዃን ኣብ ቢዝነስ ናይ ምስታፍ ድሌት ከም ዘለዎም ገሊጾም። ክልቲኤን ሃገራት 120 ዓመታት ዝተሳገረ ርክብ ከም ዘለወን ዘዘኻኸሩ ኣምባሳደር ቤልጅየም ኣብ ኢትዮጵያ ኣሌኒስ ቨርቲስቴቸል ብግደኦም፣ እቲ መመሓየሺ ማክሮ ቁጠባ ስዒቡ ዕድላት ኢንቨስትመንት ከም ዝተስፋሕፍሑ ተዛሪቦም። ኣብቲ መድረኽ ቢዝነስ ኩባንያታት ሕርሻ ቤልጅየም ኣብ ዝሕደስ ሓይሊ፣ ኢንፎርሜሽን ቴክኖሎጂን ዳግም ምልማዕ ፕላስቲክን ልምዶም ከካፍሉ እዮም ዝብል ትፅቢት ኣሎ። ተነሓናሕቲ ፓርትታት ፖለቲካ ብጉዳይ ሃገራዊ ረብሓ ብሓባር ደው ክብላ ይግባእ ኢለን ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ። እተን ከንቲባ ግደ ፓርትታት ፖለቲካ ንዝተረጋግዐ ባህሊ ስርዓት ፖለቲካ ብዝብል መሪሕ ሓሳብ ኣብ ኣዲስ ኣበባ ምስ ዝርከቡ ተነሓናሕቲ ፓርትታት ዘትየን። ከንቲባ ኣዳነች ኢትዮጵያውያን ብሓባር ብዙሓት ኲናታት ብምኽሻፍ ሉዓላውነት ሃገር ምሕላው እንተኸኣሉ እውን ኣብ ጽባሕ ዓወት ተቐራሪብካ ምዝታይ ብዘይምኽኣሎም ቅርሕንትታት ፖለቲካ ምፍጣሮም ኣዘኻኺረን። ስለ ዝኾነ ባህጎም ንምስማር ዕጥቂ ዝተሓንገጡ ሓይልታት ምፍጣሮምን ሃገር ብዙሕ ዋጋ ምኽፋላን ኣረዲኤን። ይኹን እምበር ናይ ለውጢ መንግስቲ ስርዓት መድብለ ፓርቲ ንኽጠናኸር ንተነሓናሕቲ ፓርትታት ደገፍ እናገበረ ከም ዝርከብ ሓቢረን። ብመሰረት እዚ ኣብ ውሽጢ ባህሊ ፖለቲካ ኢትዮጵያ ሓዱሽ ምዕራፍ ምፍጣር ከም ዝተኻእለ ገሊፀን። ተነሓናሕቲ ፓርትታት ፖለቲካ ኣብ ጉዳይ ሃገራዊ ረብሓ ብሓባር ደው ክብላ ይግባእ እውን ኢለን። ሃገራዊ ቦርድ መረፃ ኢትዮጵያ ሻውዓይ ሃገራዊ መረፃ ንምክያድ ስራሕቲ ምድላው ምጅማሩ ኣፍሊጡ። ኣካቢት ሃገራዊ ቦርድ መረፃ ኢትዮጵያ ሜላተወርቅ ሃይሉ ምድላው ዝቕፅል ሃገራዊ መረፃን ተተሓዝቲ ጉዳያትን ኣመልኪተን መግለፂ ሂበን። ኣብ መግለፂአን ድማ እናተወገነ ዝርከብ ስራሕቲ ኣብ 2018 ዓመተ ምህረት ዝካየድ ሃገራዊ መረፃ መሰረት ብምግባር እዩ ኢለን። ቦርድ መረፃ ኣብ ሻውዓይ ሃገራዊ መረፃ ኣድሂቡ ብዘካየዶ መፅናዕቲ ናይ 5 ዓመት ስትራቴጂካዊ ፕላን ከም ዝተሰናደአ ኣፍሊጠን። ንዝቕፅል መረፃ እታወት ዝኾኑ ተመክሮታትን ክመሓየሹ ኣብ ዝግብኦም ጉዳያት እውን ምስ ዝምልከቶም መዳርግቲ ኣካላት ዘተ ከም ዝተገበረ ሓቢረን። ናብ ባይቶ ወከልቲ ህዝቢ ኣብ ዝቐረበ ረቂቕ ኣዋጅ ከይዲ መረፃ ካብ ምንኻእ ዝረሓቐ ንምግባር እውን ትልሚ ተታሒዙ ኢለን። ጣብያታት መረፃ ብግቡእ ንምፍላይን ንምቁፅፃርን ዘኽእል ስራሕ እናተሰርሐ ምዃኑ ብምሕባር ኣብ ዝተፈላለያ ክልላት 12,000 ዝኾኑ ጣብያታት መረፃ ናይ ምፅራይ ስራሕ እናተሰርሐ ምዃኑ ተዛሪበን። ፈተና ፈፀምቲ ጣብያታት መረፃ ብኦንላይን ከም ዝወሃብ ዝገለፃ እተን ኣካቢት ኣብ እዋን መረፃ ናይ ሕድሕድ በዓል ሞያ ምንቅስቓስ ዘመላኽት ኦፕሬሽናል ማንዋል ከም ዝተሰናድአ ገሊፀን። ኩለን ግድባት መፈልፈሊ ሓይሊ ኤሌክትሪክ ኣብዚ በጀት ዓመት ዝተተለመ ሓይሊ ንምፍልፋል ዘኽእለን እኹል ማይ ምሓዘን ሓይሊ ኤሌክትሪክ ኢትዮጵያ ኣፍሊጡ። ኣካያዲ ስራሕ ርክብ ህዝብን ኮሚኒኬሽንን እቲ ትካል ፍስሃ ጌታቸው ከም ዝበልዎ 14 ግድባት ክሳብ 30 ሰነ 2017 ዓመተ ምህረት ሓይሊ ንምፍልፋል ዘኽእለን እኹል ማይ ምሓዝ ክኢለን እየን ኢሎም። ኣብዚ ሕዚ እዋን ጊቤ 3፣ በለስ፣ ገናሌ ዳዋ 3፣ ተከዜ፣ ግልገል ጊቤ 1፣ ፊንጫ፣ መልካ ዋከና፣ ነሼ፣ ጢስ ኣባይ 1፣ ቆቃን ካልኦትን ሓይሊ ንምፍልፋል ትፅቢት ዝግበረለን ሓይሊ ማይ ምሓዘን ኣረጋጊፆም። ግድባት መፈልፈሊ ሓይሊ ኤሌክትሪክ ማይ ናይ ምሓዝ ዓቕመን ካብ 74,500 ክሳብ 448 ሚልዮን ኪዩብ ሜትር ከም ዝኾነ ገሊፆም። ማዕድ ዜናኹም ኣብ ምክትታል ትርከቡ። ሕዚ ድማ ብዝርዝር ናብ ንሪኦም ጉዳያት ኢና ክንሓልፍ። ሓረስቶት ቴክኖሎጂ ብዝግባእ ዓቐን ብዘይምጥቃሞም ጸገማት ጽሬት ፍርያትን ብኽነትን ከም ዝገጠሞም ይግለጽ። ካብ ቀረባ እዋን ነዚ ኣብ ውሽጢ ዓዲ እናፈረዩ ዘለዉ መሳርሕታት ሕርሻ ነዚ ጸገም ክቐርፉ እዮም ተባሂሉ ይእመን። ንጸብጻብ ብሩክታዊት ኣስራት፣ ጌታቸው ኣለሙ። ግብርና ንልዕሊ 80 ሚእታዊት ህዝቢ ኢትዮጵያ ዝመሓደረሉ ስራሕን ነቲ ሃገር ድማ ዓንዲ ሕቖ ኢኮኖሚያን እዩ። ሸርፊ ወጻኢ ዝርከበሉ ዓውዲ እውን እዩ። ባህላዊ ሜላ ኣተሓራርሳ ንሓረስቶት ካብ ኢድ ናብ ኣፍ ካብ ዝኾነ ናብራ ከውፅኦም ካብ ዘይምኽኣሉ ብተወሳኺ ብቴክኖሎጂ ዝተሓገዘ ስራሕ ብዘይምስርሑ ፍርያቶም እውን እንትባኽን ጸኒሑ እዩ። ንሜካናይዝድ ሕርሻ ብመሰረት ዝተዋህቦ ትኹረት ነዚ ጸገም ንምቕራፍ ዝተፈላለዩ ማሽናት ግብርና እናፈረዩ እዮም። ኣብ ከተማ ኣዲስ ኣበባ ዝርከብ ኤልያስ በቀለን ኣዕርኽቶምን ሓፈሻዊ ስራሕቲ ሽርክና ብረታ ብረትን ኢንጂነሪንግን ማሕበር ነዞም ፍርያታት ካብ ዘፍርዩ ተረቋሒ እዩ። የምንሰራቸው ስራዎች የግብርና እንሰርሖም ስራሕትታት ኣናእሽተይ ማሽነሪታት ግብርና እዮም። እንትንጅምር ንእሽተይ ካፒታል እዩ ነይርና። ሎሚ ግና ናብ ኣስተታት 19 ሚልዮን ዝግመት ካፒታል ኣለና። ልዕሊ ሸውዓተ ዝተፈላለዩ ዓይነታት ማሽናት እናፍረና ኢና ንርከብ። መጽናዕትታት ከም ዘመላኽትዎ ኣብ እዋን ዓውዲ ኣስተታት 30 ሚእታዊ ዝኸውን ፍርያት ኣብ ዓውዲ ይባኽን እዩ። ንሕና እነፍርዮ ማሽናት ነዞም ብኽነታት ምሉእ ብምሉእ የትርፍ እዩ ኢልና ኢና ንሓስብ። ካልኣይ ሓይሊ ሰብ ከም ድሌቶም ኣይረኽቡን። ሓረስታይ እኽሉ ድሕሪ ምዕጻዱ ዓውዲ ዘኽደሉ ቀደም ብኣብዑር መኼዳ ብዝበሃል ብመልክዕ ወፈራ ተኣኪቡ እዩ ዓውዲ ዝእቶ ነይሩ። ሕዚ ግና ነዞም ናይ ሓረስቶት ጸገም እዞም ማሽናት ብልዑል ብርኪ ይፈትሑ እዮም ኢልና ኢና ንሓስብ። በአንድ ሰዓት ጤፍ ኣብ ሓደ ሰዓት ካብ 3 ክሳብ 4 ኩንታል ጣፍ ምጽራይ ይከኣል እዩ። እዚ ማለት ኣብ መዓልቲ ካብ 60 ክሳብ 30 ኩንታል ምእታው ይከኣል እዩ። ናይ መሸላ ባሕሪ እውን ኣለና። እዚ ማለት ኣብ ሰዓት 40 ኩንታል መሸላ ባሕሪ ዝፍልፍልን ኣብ ሰዓት 80 ኩንታል ዝፍልፍል ማሽን መሸላ ባሕሪ ኣለና። እዚኦም ኣብዚ ናትና ናይ ስራሕ ቦታ ዘለዉ እዮም። ኣቑሑት መጓዓዓዝቲ እውን ኣለውና። ሓረስታይ እኽሊ ምስ ዓጸደ ብኻልእ መኪና ካብ ዝወስድ ከም ቀደም ትራክተር ደው ንከየብሎ ካሮ እውን ይሰርሕ እዩ። ክሳብ 8 ኣዋርሕ ዝጸንሕ ጎተራ እውን ይሰርሕ እዩ። 10 ኩንታል ድማ ይሕዝ። እቲ ማሕበር ክሳብ ሕዚ ፍርያቱ ንብርክት ዝበሉ ሓረስቶት ዘረከበ እንትኸውን፣ ነቶም ማሽናት ብልቓሕ እውን ዝህብ ምዃኑ እውን እቶም ዋና ፈጻሚ ስራሕ ተዛሪቦም። እቶም ፍርያታት ንሓረስቶት እንተረክብ ምስቶም ማሽናት ንክላመዱ እኹል ስልጠና ከም ዝህቡ እውን ገሊጾም። አሁን ከጀመርንበት ከ2013 ካብ ዝጀመርናሉ ካብ 2013 ዓመተ ምህረት ጀሚሩ ክሳብ ሕዚ መወዳእታ 2016 ዓመተ ምህረት ኣስተታት 370 ዝኾኑ ማሽናት ኣፍሪና ንሓረስቶት ኣረኪብና ኢና። ዓቕሚ እንተሃልይዎ ቀጥታ ንኽዕድግ ንገብር። ዓቕሚ እንተዘይሃልይዎ ድማ ዝተፈላለዩ ፋይናንሻዊ ትካላት ኣለዉ። ንኣብነት ኣዲስ ብድር ዝበሃል ትካል ኣሎ፣ ኦሮሚያ ካፒታል ዝበሃል ኣሎ። ሕዚ ድማ ኣብ ቀረባ እዋን ዝተጀመረ ስንቄ ባንክ ኣሎ። ምስኦም ብምትእስሳር ብኣኣቶም ወገን ብልቓሕ ካባና ምውሳድ ይኽእሉ እዮም። ከመይ ክጥቀምሉ ከም ዘለዎም ኣብ ዓውዲ ብማሽን እንዳእተና ብመልክዕ እዚ ምስቲ ማሽን ክላመዱ ንገብር ኢና። ኢትዮጵያ ብርክት ዝበሉ ዘበናዊ ቴክኖሎጂታትን ቴክኒካትን ንምልማድ ዘለውዋ ኣማራፅታት ብምጥቃም ፍርያምነት ሕርሻ ምዕባይ ከም እትኽእልን ንቐጻሊ ድማ ብብርኪ ዓለም ኣብ ዓውዲ ሕርሻ ቀንዲ ተዋሳኢት ናይ ምዃን ዓቕሚ ከም ዘለዋ ብስፍሓት ይዝረብ እዩ። ሰብኣዊ ሓገዝ ብውሽጣዊ ዓቕሚ ንምምላእ 27 ሚልዮን ኣባላት ብምሓዝ መሐለውታን ንህፁፅ ግዜ ዝኸውን ዓቕሚ ከም ዝፈጠረ ቡሳ ጎነፋ ክልል ኦሮሚያ ኣፍሊጦም። ንሰብኣዊ ሓገዝ ዝውዕል ምህርቲ ንምርካብ 5,000 ሄክታር መሬት ብዝራእቲ ሸፊኑሎም። በሪሁ ብርሃነ ተወሳኺ ኣለዎ። ብብርኪ ሃገር ተፈጥራውን ሰብ ስራሕን ሓደጋታት ኣብ ዘጋጥሙሉ እዋን ዘድሊ ሰብኣዊ ሓገዝ ብውሽጣዊ ዓቕሚ ንምምላእ እናተሰርሐ እዩ ዝርከብ። 2018 ዓመተ ምህረት ክልላት ዘድልየን ስሩዕ ሰብኣዊ ሓገዝ ሙሉእ ብሙሉእ ባዕለን ክሽፍና ንዘጋጥሙ ሃንደበታውያን ሓደጋታት ዝኸውን ቀረብ ረድኤት ድማ ኮሚሽን ኣመራርሓ ስራሕ ስግኣት ሓደጋ ከቕርብ ትልሚ ተታሒዙ ኣሎ። ነዚ መሰረት ብምግባር ኣብ ክልል ኦሮሚያ ቡሳ ጎነፋ ብዝብል መጸውዒ ዝፍለጥ ትካል ኣመራርሓ ስራሕ ስግኣት ሓደጋ ብውሽጣዊ ዓቕሚ ጠለብ ሰብኣዊ ሓገዝ ንምምላእ እናሰርሐ ይርከብ። ብውሽጣዊ ዓቕሚ ሰብኣዊ ሓገዝ ንምምላእ ይኹን ውሕስና ምግቢ ንምርግጋጽ ከም ሃገር ዘለዉ ጸጋታት ፈሊኻ ብምፍላጥ እዩ ናብ ተግባር ክእቶ ዝግባእ ይብሉ ምስ ኢቲቪ ጻንሒት ዝነበሮም ሓላፊ ቡሳ ጎነፋ ኦሮሚያ መሐመድ ጁንዳ። በኦሮሚያ ውስጥ ቡሳ ጎነፋ ተብሎ የተቋቋመው 3 ዓመት ደርሷል። ኣብ ኦሮሚያ ቡሳ ጎነፋ ተባሂሉ ዝተጣየሸ 3 ዓመቱ ገይሩ ኣሎ። ቅድሚ ሕዚ ረድኤት መሰረት ጌርና ንትልሞን ንዳለዎን ብምልዋጥ ንምንታይ ኣወዳድባን ማዕቐፍ ሕጊን ፈትሽና ዓቕምና ፈሊና ጸገምና ዘይንፈትሕ ዝብል ጉዳይ ብጨፌ ተራእዩ ብዙሕ ስዳሮ ከይድና ኢና። ዓርስኻ ምፍላጥ ኣዝዩ ወሳኒ እዩ። ሂብካዮ ዝምልስ መሬት እዩ ዘለና። ከም ካልእ ሃገር ሓሸዋ ኣይኮነን። ከም ካልእ ሃገር ጎበዝ በዝሖን ንምፍራይ ብዙሕ ኢንቨስትመንት ዝሓትት እውን ኣይኮነን። ካልእ ብዙሕ ሓይሊ ሰብ ኣለና። ዝተምሃረ መንእሰይ ሓይሊ ትውንን ሃገር እያ ዘላትና። ካልእ ትሕትን ልዕልን መሬት ብዙሕ ጸጋታት ኣለውና። ጠባይ ወይ ድማ ኩነታት ኣየር ክንርኢ ንኽእል ኢና። ትሕቲ መሬት ዘለዉ መዓድናትና እውን መፋስሳትን ዓበይቲ ዓቕምታትናን እዮም። ነዞም ዓቕምታት ኣዋዲድና ጸገም ሃገርና ባዕልና ክንዲ ምፍታሕ ተጸበይቲ ንኸውን፣ ተመጽወቲ ኢድ ብታሕቲ ወሃባይ ብላዕሊ እዩ ዝኸውን። ነዚ ካብ መሰረቱ ዘይንልውጦ ክብርና ንምንታይ ንንኪ ዝብል ጉዳይ ብብርኪ ሃገር ጠመተ ረኺቡ ሉዓላውነት ምግቢ ተባሂሉ ዝተተለመ ካብዚ ዝተበገሰ ሓሳብ እዩ። ንቡር ባህሊ ምትሕግጋዝ መሰረት ብምግባር ኣብ ክልል ኦሮሚያ 27 ሚልዮን ኣባላት ዘለውዎን ብፅሒቶም ዘበርክቱሉን ትካል ክፍጠር ከም ዝተኻእለ እውን ኣይተ መሓመድ ኣብሪሆም እዮም። በቂ አይደለም፣ ግን እንደ መነሻ ስናይ ወደ 27 ሚሊዮን አባል ያለው። እኹል ዋላ እንተዘይኮነ ከም መበገሲ እንትረአ ኣስታት 27 ሚልዮን ኣባል ዘለዎ ባዕሉ በብግዚኡ ብፅሒቱ ዘበርክት መንግስቲ ሰራሕተኛ ነጋዳይ ኮነ ሓረስታይ ዝሳተፈሉ ኣካይዳ ፈጢርና ኢና። ንሰብኣዊ ሓገዝ ዝውዕል እኹል መሐለውቲ እኽሊ ንምርካብ ቡሳ ጎነፋ ኦሮሚያ 5,000 ሄክታር መሬት ብዘርኢ ሸፊኑ ይርከብ። በሌላ በኩል ደግሞ ራሳችንን ኢንቨስትመንት ውስጥ ገብተናል። አሁን ቢያንስ 5,000 ሄክታር። ብኻልእ ገጽ ድማ ባዕልና ናብ ኢንቨስትመንት ኣቲና ኣለና። እንተነኣሰ ብኦሮሚያ ቡሳ ጎነፋ ዝካየድ ኢንቨስትመንት ሕርሻ 5,000 ሄክታር እናሳለጥና ኢና ንርከብ። ብትልሚ ዝተተሓዙ ካልኦት ኢንቨስትመንት እናጽናዕናን እናተዳለናን እውን ንርከብ። እቲ ትካል ሰብኣዊ ሓገዝ ብውሽጣዊ ዓቕሚ ዝብል ትልሚ ንምዕዋትን መደባቱ ንምፍጻምን መሓውሩ ክሳብ ጣብያ ከም ዘውረደ ኣይተ መሓመድ ጁንዳ ሓቢሮም እዮም። መድረኽ ኣጀንዳ ምትእኽኻብ ትካላት ፌደራልን ሲቪክ ማሕበራትን ብዓወት ከም ዝተዛዘመ ዋና ኮሚሽነር ኮሚሽን ሃገራዊ ዘተ ኢትዮጵያ ፕሮፌሰር መስፍን ኣርኣያ ሓቢሮም። ተሳተፍቲ እቲ መድረኽ ዝነበሩ ኣመራርሓ ፓርቲ ፖለቲካ ብወገኖም እቲ ዘተ ግልጽን ኣሳታፍን ምንባሩ ገሊጾም። ሙሉ ብርሃን ግርማይ። ንሰለስተ ተኸታተልቲ መዓልታት እናተሳለጠ ዝጸንሐ መድረኽ ኣጀንዳ ምትእኽኻብ ትካላት ፌደራልን ሲቪክ ማሕበራት ብዓወት ምዝዛሙ ዋና ኮሚሽነር ኮሚሽን ሃገራዊ ዘተ ኢትዮጵያ ፕሮፌሰር መስፍን ኣርኣያ ሓቢሮም። ሃገራዊ ዘተ ንኹሉ ዘሳትፍ መድረኽ ምዃኑ ዝሓበሩ እቶም ኮሚሽነር ሙሉእነት እቲ ዘተ ንምርግጋጽ ኣብ ክልል ትግራይ ተመሳሳሊ መድረኽ ከም ዘሳልጥ ሓቢሮም እዮም። የሚቀሩን ትልልቅ ስራዎች አሉ። አንደኛውና ዋነኛው የትግራይ ክልል፣ ትግራይ ክልልን ሳንይዝ ሀገራዊ ምክክር እንደሚገባችሁ የሚታሰብ አይደለም። ዝተርፉና ዓበይቲ ስራሕትታት ኣለዉ። እቲ ሓደን ቀንድን ኣብ ክልል ትግራይ ዝሳለጥ ዘተ እዩ። ክልል ትግራይ ከይሓዝና ዝሳለጥ ሃገራዊ ዘተ ኣይክህልውን። ንምንታይ? እዚ ዘተ ንኹሉ ዘሳትፍ ስለ ዝኾነ እዩ። ኣሽንኳይዶ ብብርኪ ክልል ብብርኪ ውልቀ ሰብ ኣጀንዳ ነተኣኻኽበሉ ከይዲ ኣሎ። ስለዙይ ኣብ ዝቕጽል ናብ ክልል ትግራይ ብምኻድ ተመሳሳሊ ስራሕትታት ክነሳልጥ ኢና። ኣብቲ መድረኽ ብርክ ዝበሉ ኣመራርሓታት ፓርቲ ፖለቲካን ሓለፍቲ ስራሕ መንግስቲ ዝተረኸቡ እንትኾን እቲ መድረኽ ግልጽን ፍትሓዊ ምንባሩ ኣረዲኦም እዮም። ብጣዕሚ ጽቡቕ ኣካይዳ እዩ። ሕዚ ኣጀንዳታት እዩ ዝእከብ ዘሎ። ነዚ ሃገራዊ ምክክር ኣጀንዳታት እዩ ዝእከብ ዘሎ። ኩሉ ሰብ ብነጻነት ኣጀንድኡ ኣቕሪቡ ኣሎ። ሕዚ እቲ ሃገራዊ ምክክር ኮሚሽን ነቲ ኣጀንዳታት ካብ ኩሉ ዝመጸ ኣኪቡ፣ እቲ ዋና ዋና፣ ነቲ ዓዲ ብሃገር ደረጃ ክረአ ዘለዎ፣ ብሃገር ደረጃ፣ ብክልል፣ ብወረዳ፣ ብዞን ዘይኮነስ፣ ብሃገር ደረጃ ክረአ ዘለዎ ኣጀንዳታት ንሱ ፈልዩ ክውድእ እዩ። ኣብ ኢትዮጵያ ውሽጢ ዝፍጠሩ ለይምርድዳኣት ናይ ሓሳብ ኣፈላላያት ብዝኾነ ይኹን ሓሳብ ናብ ጠረጴዛ ኣምፂኻ ተነጋጊርካ ተመኻኺርካ፣ ትካላዊ ቅርፂ ሒዙ ሕጋዊ ማዕቐፍ ተዘጋጅዩሉ ኣይመፀይ። ሶሉኡ እዩ ኩሉ በብከባቢኡ ናይ ሓሳቡ ብጉልበት ብሓይሊ ክፅዕን እዩ ልፍትን። ብኡ ኣቢሉ ያው እንድሕር ሓይሊ ልሓዘ ብሓይሊ ልሰዓረ ልቲ ልሰዓሮ ላጨፍለቐ ልመፀሉ ኩነታት እዩ ለሎ። ስለዚ እዚ ምኽክር እዚ ናይ ኢትዮጵያ ቁልፊ ሽግር ልፈትሕ፣ ኢትዮጵያውያን ተረጋጊዖም ብሰላም ልነብሩላ ልፈጥር፣ ሓዱሽ ማሕበራዊ ውዕሊ ኣብ መንጎ ኢትዮጵያውያን ክህሉ ዝገብር ዓብዪ ዓብዪ መድረኽ እዩ ኢለ እየ ዝሓስብ። ነቲ ዝተዋህበ ዕድል ናብ ረብሓ ብምቕያር ምዕብልትን ሰላማዊት ዓዲ ክትፍጠር ኣብ ምግባር ብፍላይ መንእሰይ ትግራይ ብፅሒቱ ክዋፃእ ከም ዝግባእ እቶም ኣመራርሓታት ፓርቲ ፖለቲካ ፀዊዖም እዮም። መናእሰይ ዓብዪ ተራ ኣለኩም። መናእሰይ፣ ንሕና ወዲእና ኢና፣ ንእስነትና ወዲእና፣ ሸምጊልና፣ ሕዚ እቲ ተሪፉ ዝኒሄ መንእሰይ ደድሕሪኡ ዝመፁ ህፃውንቲ ከመይ ኢሎም ይንበሩ እዩ እቲ ጉዳይ። ስለዚ መናእሰይ ዓብዪ ዓብዪ ተራ ኣለኩም። እዚ ዕድል እዚ፣ ብፍላይ ከምዚ ሃገራዊ ምክክር ኮሚሽን ጀሚርዎ ዝኒሄ ብርግኣት፣ ብስኽነት፣ ብፍልጠት እናተማኸርኩም፣ እናተመሃሃርኩም፣ እቲ ሓደ ዝፈልጦ ነቲ ሓደ እናካፈለ ክዕብልሎ፣ ኣብ ርእሲኡ ክጸቕጦ ዘይኮነስ፣ ናይ ሓሳብ ልዕልነት፣ ናይ ብሱል ሓሳብ ልዕልነት። ኣብ ትግራይ ዝካየዱ ናይ ምኽክር መድረኻት ክቕፅሉ እዮም። ኣብዚ ትግራዋይ ኩሉ፣ ብፍላይ ድማ መንእሰይ፣ ምኽንያቱ ሰላም እንድሕር የለ፣ ጎንፂ እንድሕር ሃልዩ፣ ግጭት እንድሕር ሃልዩ፣ እቲ ቅድሚ ኩሉ፣ ልዕሊ ኩሉ ዋጋ ዝኸፍል እቲ መንእሰይ ስለ ዝኾነ፣ መጻኢኡ ናይ ለሓዋሩ ዕድሉ ባዕሉ ክውስን፣ በቃ እቲ ለሓዋሩ ሲ መጻኢኡ ትግራዋይ ባዕሉ ክውስን፣ ድሕሪ ደጊም ኣብ ፖለቲከኛታት ናይ ሓሳብ ኣፈላላይ ብዝፈጠሩ ቁፅሪ ኣብ ውሽጢ ይኹን ምስ ደገ ላተጓነፁ ላተጋጨዩ ክኸዱ ስለ ለይግብኦም፣ እሱ ተገይሮም እንደገና እቲ መንእሰይ ስለ ዝኾነ ጉዳይ፣ ኸዚ ናይ ምምኽኻር ጉዳይ ልዕሊ ኩሉ ቅድሚ ኩሉ ዝጠቕሞ እቲ መንእሰይ ስለ ዝኾነ፣ ኣብዚ ዝግበር ናይ ምኽክር ከይዲ ትግራዋይ ስፔሻሊ መንእሰይ ብፍሉይ ንቑሕ ተሳትፎ ክገብር ይግባእ ይብል እዚ መልእኽቲ። ድሕሪ እቲ ዘተ ዓብይ ምዕባለ ከም ዝመፅእን ሉዓላውነት ሓሳብ ከም ዝረጋገፅ ዝኣመቱ እቶም ኣመራርሓታት፣ ነዙይ ኣብ ውሽጢ ግምት ብምእታው ኩሉ ዜጋ ንቑሕ ተሳትፎ ንክገብር እውን ፀዊዖም እዮም። ልተጎድአ ልከሓሰላ፣ ይቕሬታ ልሕተተላ፣ ልበደለ ብሽግግር ፍትሒ ይቕሬታ ልጥይቐሉ ወይ ሕጋዊ ተጠያቕነት ልረጋገፀሉ ኢትዮጵያ ክትፍጠር ኢለ ተስፋ ይገብር። እሱ እየ ኤክስፔክት ልገብር። ኣዎ፣ እዚ ዘተ እዚ ዓብዪ ለውጢ ከምፅእ እዩ። ከምቲ ቅድም ዝበልኩኺ፣ ከምዚ ዓይነት ዘተ ኣይነበረን። እስካዕ ሕዚ ተወሰኑ ጉጅለታት ስልጣን ይሕዙ እሞ ንሶም እዮም ዝውስኑ ነይሮም። ሕዚ ግን እቲ ህዝቢ ባዕሉ ኣጀንዳ ኣውፂኡ፣ ብዛዕባ እዚ ጉዳይ እዚ ክንዘራረብ ኣለና፣ ብዛዕባ እዚ ጉዳይ እዚ ከምዚ ኢሉ ክኸይድ ኣለዎ ኢሉ ባዕሉ እቲ ህዝቢ ዕድሉ ዝውስነሉ ባይታ ይፍጠር ስለ ዘሎ ዓብዪ ምዕባለ ክመፅእ። ኮሚሽን ሃገራዊ ዘተ ኣብ ዘሳለጦ መድረኽ ኣጀንዳ ምትእኽኻብ ኣብ ክልል ትግራይ ተመሳሳሊ መድረኽ ንምስላጥ ዘለዎ ምድላው ምዝዛሙ ኣፍሊጡ እዩ። ኢትዮጵያ ዝሃነፀቶ ዘመናዊ ቴክኖሎጂ ዝወነነ ሰራዊት ሃገር ካብ ዝኾነ ሓይሊ ብብቕዓት ምክልኻል ዝኽእል ምዃኑ ተገሊጹ። ኢትዮጵያ ኣብ ዝሓለፉ ዓመታት ዘካየደቶም ወታደራዊ ለውጥታት ሃገራዊ ረብሓ ዘረጋገጹን ኢትዮጵያ ተፈሪሓን ተኸቢራን ንክትነብር ዘኽኣሉን ምዃኖም ተሓቢሩ እዮም። ኣባ ደመቀ። ሃገሩ ሲገጥማት አደጋ አለው ባይ እጁን የዘረጋ። ግዝኣታዊ ሓድነትን ሉዓላውነትን ሃገር ውሑስ ኣብ ምግባር ህዝብን ሓይልታት ምክልኻልን ዝለዓለ እጃም ኣለዎም። ኢትዮጵያ ኣብ ዝሓለፉ ዓመታት ሉዓላውነታ ውሑስ ንምግባር ኣብ ሓይልታት ጸጥታ ዝተፈላለዩ ስራሕትታት ለውጢ እናካየደት ጸኒሓ። እዚ ለውጢ ኣብ ሉዓላውነት ህዝብን ሃገርን ዘንጸላሉ ሓደጋ ብብቕዓት መኪቱ ዘምክን ሓይሊ ምክልኻል ብምህናጽ ኢትዮጵያ ተሓፊራን ተኸቢራን ንክትነብር ዘኽእል ካብ ምዃኑ ብተወሳኺ ብቴክኖሎጂ ዘዘመነ እውን እዩ። ብመዳይ እዚ ኢትዮጵያ ካብ ውሽጥን ደገን ንዝገጥምዋ ፈተናታት ሓዊሱ ኣብ ልዕሊ ዞባ ቀርኒ ኣፍሪካ ዘንጸላሉ ሓደጋ ንምክልኻልን ንምቕልባስን ዘኽእል ዘመናዊ ዓቕሚ ዝወነነ ምክልኻል ሰራዊት ሃኒጻ እያ። አሁን ያለው ተቋም በውትድርና ሙያዊ የሆነ ተቋም እየተገነባ ነው። ፕሮፌሽናል ሰራዊት እየተገነባ ነው ማለት ነው። ሕዚ ብቕዓት ዘለዎ ሰራዊት እናተሃነጸ እዩ። እዚ ዘመን ምስ ዝጠልቦም ቴክኖሎጂታት ዓርሱ እናዛመደ ዝመጽእ ሰራዊት እዩ። ሕዚ ዘሎ ዕጥቂ ብዙሕ ትምህርቲ፣ ስልጠና፣ ዓቕሚ ዝሓትት ስለ ዝኾነ ዓርስና ብብርኪ እዚ ኣዳሊና ተጋላጻይነትና ንምቕናስን ንምምካትን ዘኽእል ኩለንተናዊ ድልውነት ዘለዎን ዘመናዊ ዕጥቂ ዝወነነን ሰራዊት እዩ ዘለና። ብኢትዮጵያዊነት ዝኣምንን ንኢትዮጵያ መስዋእትነት ዝኸፍልን ትካል እዩ ተሃኒፁ። ብተመሳሳሊ እዋን ብዙሓት ወፍርታት ምምካት ዘኽእል ዓቕሚ ዝወነነ ሰራዊት ኣብ ኢትዮጵያ ከም ዝተሃንፀ ዝተሓበረ እንትኸውን፣ ኣብ ውሽጡ ብዙሓት ሓደሽቲ ኣወዳድባ ሓይልታት ዝሓዘ ምዃኑ ተገሊፁ። መልከ ብዙ የሆኑ ግዳጆችን በአንድ ጊዜ በተመሳሳይ ወቅት መወጣት የሚችል። ዝተፈላለዩ ልእኽቶታት ምፍፃም ዝኽእል፣ ብኣወዳድባ፣ ብዕጥቂ፣ ብኣተሓሳስባ፣ ብስልጠናን ዝዘመነ ሰራዊት ተሃኒፁ እዩ። ኣብ ልዕሊ ኢትዮጵያ ዝስንዘር ዝኾነ ዓይነት መጥቃዕቲ ኾነ ትንኮያ ምምካት ዘኽእል ቅድሚ ሕዚ ዘይነበሩ ኣወዳድባታት ዝተፈጠርሉን እዩ። ሓይሊ ባሕሪ፣ ሓይሊ ፍሉይ ወፍሪ ሓዊሱ ሳይበር ሴኩሪቲ ተፈጢሮም እዮም። ስለዝኾነ እዚ ሓይሊ ኣብ ልዕሊ ኢትዮጵያ ንዝመፅእ ዝኾነ ሓይሊ ብብቕዓት ምምካት ዘኽእል እዩ። ሰራዊት ምክልኻል ኢትዮጵያ ድሕንነትን ሉዓላውነትን ህዝብን ሃገርን ካብ ምርግጋፅን ውሽጣዊ ዓቕሚ ካብ ምፍጣርን ብተወሳኺ ልምዓትን ዕቤትን ኣብ ምርግጋፅ ዕዙዝ ግደ እናተፃወተ ይርከብ። ብመዳይ እዚ ኣብ ዘፈር ኢንዳስትሪ ብዘካየዶ ለውጢ ሕፅረት ሎጂስቲክስ ብውሽጣዊ ዓቕሚ ኣፍርዩ ምጥቃም ካብ ምጅማሩ ላዕሊ ናብ ወፃኢ ሃገራት ሰደድ ብምግባር ሸርፊ ወፃኢ እናምፀአ ይርከብ። ዘመን ዝጠልቦ ምርምርን ዓቕሚ ቴክኖሎጂን ብምውናን ብዝተፈጠረ ዓቕሚ ሰራዊት ምክልኻል ሃገር ካብ ኢትዮጵያ ሓሊፉ ንኻልኦት ሃገራት ዓቕሚ እናኾነ ይርከብ። የአምራች ኃይልም ወደ መሆን ተሸጋግሯል። ከዚህ ቀደም መፍረያይ ሓይሊ ናብ ምዃን ተሰጋጊሩ እዩ። ቅድሚ ሕዚ ብዝግባእ ዘይተጠቐምናሎም ዓቕምታት ኢንዱስትሪ ክዝምኑ ብምግባር ብዕጥቂ ዓርስና ክኢልና ካልኦት ሃገራት ኣብ ምሕጋዝን ምቕራብን ንርከብ። ድሮን ሓዊሱ ድሕንነቱ ንምሕላው ብዙሓት ትካላት ጥዕናን ክኢላታትን ኣለውዎ እዮም። ካብ ወታደራዊ ዕጥቂ ብተወሳኺ ብምምሕዳር ሓይሊ ሰብን መጽናዕትን ምርምርን ብዙሕ ስራሕትታት እናሰርሐ እዩ። ኣብ ኢትዮጵያ ዝምረት መሳርሒ ኣጽዋር ኣብ ቀረባ ተሰሪሑ ክወጽእ እዩ። ግዜ ዝጠልቦ ወታደራዊ ቴክኖሎጂ ኣብ ምውናንን ምፍራይን ትርከብ ዘላ ኢትዮጵያ፣ ሉዓላውነት ሃገር ውሑስ ብምግባር ሰላማን ድሕንነታን ዝተሓለወት ምዕብልቲ ሃገር ንውሉድ ወለዶ ንምስግጋር ዝዓለመን ዞባ ቀርኒ ኣፍሪካ ኢሉ እውን ጸገም ኣፍሪካውያን ብኣፍሪካውያን ንምፍታሕ ዓብዪ ተስፋ ዝግበረሉ ትካል እናኾነ እዩ። ዜና ዕዳጋ። ዞባ ጌዲኦ ንማእኸላይ ዕዳጋ ዘቕርቦ 27,000 ቶን ቡን ናብ 50,000 ንምዕባይ ብዕቱብ ይሰርሕ ምህላው ገሊጹ። ዝኣረጉ ጉንድታት ቡን ብሓደሽቲ ፈልስታት ንምትካእ 12.5 ሚልዮን ፈልሲ ብዓመት ከም ዘራብሑ እውን ተሓቢሮም። ንጸብጻብ ኣልጋነሽ ተካ፣ መርሃ ሰላም መረሳ። ካብ ቀንዲ ፍልፍል ኣታዊ ሃገር ተጸራሒ ዝኾነ ፍረ ቡን ሓምለዋይ ወርቂ ተባሂሉ ዝተሰየመን ምስ ሕርሻ ኢትዮጵያ ተዳሒዙ ዝጽዋዕ እዩ። ሓበራውነት ኢትዮጵያውያን ኣብ ምጉላህ ግድኡ ዝዓዘዘ ቡን ስርዓተ ኣፈላልሑ ድማ እንተስ ክህውጽ እንተስ ንስራሕ ምድሪ ኢትዮጵያ ዝረገጸ ብባህጊ ዝጥምቶ እዩ። ዞባ ጌዲኦ ቡን ካብ ዝፈርየሎም ከባብታት ሃገር ሓደ እዩ። እንደ ሀገር ንማእኸል ዕዳጋ ሃገር እንዳቐረበ ዝርከብ ቡን 15 ሚእታዊ ፍልፍሉ እዚ ዞባ እዩ። ኣብ ዓመት ክሳብ 27,000 ቶን ቡን ንማእኸላይ ዕዳጋ ነቕርብ ኢና። ምስዚ ተተሓሒዙ ዳርጋ 120,000 ዝጽግዑ ሓረስቶትና መፍረይቲ ቡን እዮም። ሓረስታይ ዝሓሸ መጠንን ጽሬትን ዘለዎ ቡን ከፍሪ ዘኽእሉ ምድላዋት ምስ ዝምልከቶም መዳርግቲ ብብርኪ ዞባ እንዳተሰርሑ ይርከቡ። አጠቃላይ አሁን ያለን 75,000 ሄክታር። ብሓፈሻ ሕዚ ካብ ዘለና መሬት እቲ 75,000 ሄክታር ብቡን ዝተሸፈነ እዩ። ካብዚ 75,000 ሄክታር መሬት ፍረ ይእከብ ዘሎ ካብ 58,000 ሄክታር ጥራይ እዩ። እቲ ዝተረፈ ኣብ ብርኪ እርጋን እዮም ዝርከቡ። በዚ ድማ ሕዚ እንዳነጠፍና ንርከብ ነዞም ዝኣረጉ ጉንድታት ምእላይን ኣብቲ ባይታ ናይ ምትካእ ዕማም ኣትሪርና ኢና ንነጥፈሉ ዘለና። ኣብ ሕድሕድ ዓመት ናብ 12.5 ሚልዮን ፈልሲ ቡን ንተክል ኢና። ንማእኸላይ ዕዳጋ 27,000 ቶን እነቕርቦ ዘለና ናብ 50,000 ቶን ንምዕባይ ኢና እንዳሰራሕና ንርከብ። ብመሰረት ኣብ ላዕለዎት ትካላት ትምህርቲ መንግስቲ ፖሊሲ ምንጻር ልእኽቶ ትምህርቲ ዩኒቨርሲቲ ዲላ ቡን ዝመሰረቱ ሆርቲካልቸር ጠመተ ገይሩ ንጥፈታት የሳልጥ። ዲላ ዩኒቨርሲቲ በ100 ኪሎ ሜትር ራዲየስ ከዲላ ዩኒቨርሲቲ። ዩኒቨርሲቲ ዲላ ኣብ ዝነቆጠሉ 100 ኪሎ ሜትር ራዲየስ ብርክት ዝበሉ ፍሉያት ዘርኢ ቡን ይርከቡ። ክሳዕ መለለይ ሃገርነት ዝበጽሑ ቡን ይርጋ ጮፌ ትፈልጥዎ ኢኹም። ኣብ ዞባ ጌዲኦ ዝተፈላለዩ ምሩጻት ዓሌታት ቡን ይርከቡ። ቡን ኮቸሬ፣ ኣዝዩ መቐረት ዘለዎ ቡን፣ ቡን ኣማሮ፣ ቡን ጉጂ፣ ሲዳማ፣ ካብዚ ሓሊፉ እውን ናብ መስመር ኣርባ ምንጭ ኣብ ክልል ደቡብ ኢትዮጵያ ካልኦት ኣዝርእቲ ቡን ኣለዉ። ናብ ከባብታት ኦሞ፣ ዩኒቨርሲቲ ዲላ ነዚኦም ኩሉ ስትራቴጂክ ስሕበት እዩ። ንዝሓለፉ 6 ዓመታት ምስ በዓል መዚ ቡንን ሻህን፣ ምስ GIZ፣ ምስ ስታርባክስ፣ ምስ ዝተፈላለዩ ትካላት ቴክኖሰርቭ፣ ከምኡ እውን ማሕበር ቡን ብሄራዊ ኢትዮጵያ ብርክት ዝበሉ ዕማማት ፈጺሙ እዩ። ብፍላይ ናይ ስልጠናን ስግግር ስራሕቲ ስራሕ ሰሪሑ እዩ። ንመፈለምታ እዋን መብርሂ ቡን ዘዳለወ ትካል እውን እዩ። ቡን ዝመሰረቶም ሓፀርቲ ስልጠናታትን ሃየር ዲፕሎማ ቡና ሳይንስን ቁጠባን ብዝብል ኣዳልዩ ብቁፅሪ ብዙሓት ተምሃሮ ኣመሪቑ እዩ። ነዚ GIZ፣ በዓል መዚ ቡንን ሻህን ብበጀት ይኹን ብኻሊእ እንዳደገፉ ብርክት ዝበሉ ስራሕቲ እንዳሰርሑ ጸኒሖም እዮም። ነዚ ምድላው ብብርኪ MA ክንቀሳቐስ ዓብዩ እዩ። እዚ ካሪኩለም ምድላው ማስተርስ ዲግሪ ብብርኪ ኢትዮጵያ ይኹን ብብርኪ ኣፍሪቃ ዝርከብ ኣይመስለናይ። ፈለምቲ ንሕና ኢና። እቲ ዩኒቨርሲቲ ብዓመት ክሳዕ ፍርቂ ሚልዮን ዝተሓረዩን ኣብ ሓፂር እዋን ዝበፅሑ ፈልስታት ንሓረስቶት የሰራጩ እዩ። ዝተፈጠረ ለውጢ ተኸቲሉ ፍቓድ ሰደድ ዝረኸቡ ሓረስቶት ብዙሓት እንተኾኑ እውን ዝተረኸበ ዕድል ንምጥቃም ዝኽእሉ ምድላዋት ኣገደስቲ እዮም። ግብይቶች በብዛት ይሄ የበይነ መረብ ምልውዋጣት ብስፍሓት ብበይነ መርበብ ንምስላጥ ክእለትን ምድላዋትን ስለ ዝጠልቡ፣ ብተወሳኺ እውን ኣብ ምልዛብ ዝድረኽ ጠለብ ስለ ዘለዎም ኣብ ክሊ እዚ ኢና እናሰራሕና ንርከብ። ከም ኣብነት ሓደ ብዛዕባ ቡን ክፈልጥ ዝደሊ ብምድላው ላዕለዋይ ዲፕሎማ ይኹን ሓፂር ስልጠና ብኦንላይን ክመሃር ምስ GIZ ኦንላይን ኮፊ ስኩል እንዳጣየሽና ኢና ንርከብ። ሓረስታይ ዘቕርቦም ጸገም ምጉዳድ ትእስስር ዕዳጋ ንምቕራፍ እቲ ዩኒቨርሲቲ ስራሕትታት ይዓምም ከም ዘሎ ምርዳእ ክኢልና ኢና። ዜና ወጻኢ። ሩስያን ዩክሬንን ሎሚ ኣብ ኢስታንቡል ዝገብርኦ ዘተ ትጽቢት ተገይሩሎም። ኲናት ሩስያን ዩክሬንን እናተጠናኸረ እኳ ተመጸ፣ ዓለም ሎሚ ኣብ ኢስታንቡል ዝግበር ዘተ ክልቲአን ሃገራት ውጽኢቱ ትጽቢት እናተገበረሉ እዩ። ኣብ ከተማ ኢስታንቡል ንዝግበር ዘተ ሰላም ተወከልቲ ዩክሬን ረቂቕ ስምምዕነት ሰላም ዕላዊ ገይሮም እዮም። እቲ ረቂቕ ስምምዕነት ደው ምባል ተኹሲ 30 መዓልታት፣ ኣብ መንጎ ክልቲአን ሃገራት ልውውጥ እሱራትን ገጽ ንገጽ ዘተ ክልቲኦም መራሕትን ጠመተ ካብ ዝተዋሃቦም ነጥብታት ይጥቀሱ። ሰብ መዚ ዩክሬን እቲ ረቂቕ ቅድሚ ኣብ ኢስታንቡል ንዘተ ምቕማጦም ንተዛተይቲ ሩስያ መልኣኾም ሮይተርስ ጸብጺቦም። ፕሬዚዳንት ኣሜሪካ ዶናልድ ትራምፕ ሞስኮን ኬቭን ኣብ ስምምዕነት ሰላም ብሓባር ክሰርሓ ኣለዎን፣ እዚ እንተኾይኑ ኲናት ደው ዘይብለሉ ምኽንያት የለን ኢሎም። ማኣዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። መነባብሮ ሕብረተሰብ ገጠር ንምምሕያሽ ዝተጀመረ ልምዓት ኮሪደር ገጠር ኣብ ኩሎም ከባብታት ይስፋሕፋሕ ኣሎ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም።